مدام منسيات عبريدي رنا سلام زخبركم سمعتي رادي إرنا بفلاي كأمدب منسيات كما يتقنيو أبزل لخمو سلام كتلو نمنه مدبكم مدب منسيات أب هاجر أوغندا كتما كامبالا بمتحبار جاي تروز انترتينمنت زجبرنايو زت منسيات حزنات لكم قريب الله اتي قداي منسيات مس إيرتراين منسيات نبرتي كتما كامبالا زجبرنايو عميق زته كم زقصل كتكتاتلوه بخبر نعدم مساخم تصنح أخبرت محارئ سنة يتصنحت مدام منسيات عبريدي رنا كورات منسيات أمر بزته منسيات مدب منسيات عبريدي رنا تاريخكم بمتحبار جاي تروز نجبر زلنا زته منسيات دايما بسم تقاتلت مدب منسيات لباو مسكاني يقرب لكم بمقصل نبتات قصل تنخيفنا صنحنا نفسنا رخيبنا له علنا دو نزبل نغرات كاب اغصيله ግን ናይ ወለዶና ሃጓፋት እንታይ እዩ ዝተላዓይሉ ጸኒሑ እዚ ክንብሎ ጸንሐናሲ ኣብ ወለዶና ወይ ኣብ መንእሰያት ኣብ ትህላውነትና ክግለጽ ጸኒሑ ኩነታትና ማለት ህሉ ኩነታትና ስለዚ ሕጂ ሃጓፋትና እንታይ እዩ ናይ ወለዶና ሃጓፍስ እንታይ እዩ ወይ ጠንቀ እንታይ ክኸውን ይኽእል እንታይ ስለ ዝጎደለና እዩ እዚ ክግለጽ ጸንሐ ሕማቅ ድዩ ወይ ዳሓን ዝኾነ ኩነታት ክላዓል ጸኒሑ ኩሉ ግዜ ወዲ ሰብ ማለት ሓደ ኮምፕሌክስ ፍጡር ስለዝኾነ ብተኽሊ እውን ክንምስሎ ንኽእልና ሓንቲ ተኽሊ ማይ ክትሰቲ ኣለዋ ክትኩስኮስ ኣለዋ ከምኡ ኢላ ድማ ለሚዓ ተዓቢ ማለት እዩ ሕጂ ነቲ መንእሰይ ድማ ሙሉእ ንክኸውን ወይ ንሓደ ሰብ ካብ ትምህርቲ ኣትሒዙ ብወለዱ ተኸስኪሱ ኣብ ገለ ደረጃ በፂሑ ክዓቢ ኣለዎ ሕጂ ተርእናዮ ሃጓፍ ከም ዘለዎ ተሰማሚዕና ኢና መስለን ምክንያቱ ናይ ወለዶና ሃጓፍ እንታይ እዩ ኢና ንብል ዘለና ስለዚ ሃጓፍ ከም ዘሎ ሓደ ሃጓፍ ከም ዘለዎ ትወለዶትሲ ዳርጋ ኣብ ሓደ ነጥቢ ኣለና እንጂ እዚ ብትምህርታዊ ሸነኽ ወይ በቲ ኣካዳሚያዊ ሸነኽ ክንሪኦ ከለና ሓደ ሰብ ካብኡ ይጅምር ማለት እዩ ሓደ ሰብ ኣብ ገለ ደረጃ ይበፅሕ እሞ ኣብ ንኣብነት ብዛዕባ መንእሰይ ንዛረብ ተለና ሕጂ ኣብ 16-30 ገለን ዓመት እዩ እዚ ድማ ካብ መወዳእታ 80ታት ስጋዕ 2000 ገለ ዝነበረ መንእሰይ ንኤርትራ እውን ንዛረቦ ኣለና ንሕና ማለት እዩ እዚ ሰብ እዚ ሕጂ እዚ መንእሰይ እዚ ኣብቲ ኣካዳሚያዊ ደረጃ ክዓብየሉ ከም ሰብ ሙሉእ ክኾነሉ ዝግብኦ ሓደ ሃጓፍ ኣጋጥሞ ማለት እዩ ንኣብነት ብዙሓት ንሪኦም ምሳና ዝነበሩ ፅቡቅ ራእይ ነበሮም ቪዥን ነበሮም ሰባት ኣብ ሳዋ ምስኮርቡ ገይሮም ናይ ምጥፋእ ኣሎ ትራእይ ይቁፀ ማለት እዩ እዝታት ሃጓፍ ሓደ ዘምፅ ኮይኑ ስማዕኒ ካልእ ድማ አንተ ይግብል ምገለ ወገና ኣልዒልዋ ነይሩ ፍሻለ ሓደ ኣገልግሎት ኣቦ ውላድሲ እቲ ካብ ወላዲ ክረኽቦ ዝግብኦ ሙሉእ ናይ ፍቅር ናይ ወላዲ ከይረኸበ ይዓቢ ሕጂ እዚ ድማ ኣብ ውሽጡ ገለ ነገር ገለ ሃጓፍ ጎድፈሉ ማለት እዩ ስለዚ ምስኡ ይዓቢ እዚ ብድሕሪኡ ድማ እቲ ሰብ ኣብ ስደት ትወፅእ ቀልጢፉ ኣብ ስደት ልክዕ ሕጂ ካብ ሕብረተሰብካ ትወፅእ ከለኻ ቮይድ ኣሎ ኩሉ ግዜ ውሽጥኻ ምክንያቱ እቲ ናትና ሕብረተሰብ ሓደ ሙሉእ ክስታይ ጌርካ እዩ ዝነበርካ ኣብ ታሕቶ ተለኹ ማለት እዩ ሕጂ እዚ ድማ ነቲ ሰብ ነቲ ስደት ድማ ሓደ ካብቲ ዓበይቲ ጠንቅታት ኮይኑ ንዓይ ይስማዓኒ ምክንያቱ ካብ እቲ ዝዓበየሉን ዘነባበሮን ሕብረተሰብ ምስ ወፀ ኣብ ብዙሕ ክራይሲስ ይኣቱ ማለት እዩ ሕጂ በዚአን ምርኣኽዋ ነይራነ እቲ ናይ ሃጓፋት ማለት እዩ ዳርጋ ኢልዎ እንዲሁ ዝኾነ ሰብ ሲን ገዝኡ ዝመስል ማለት እዩ ካብ ሓደ ፋሚሊ ወፅእ ካብቲ ፋሚሊኻ ናብቲ ጎረባብቲ ካብኻ ናብቲ ከባቢ ኸይድ ማለት እዩ ደረጃ ኣብቲ ናይ ትምህርቲ ደረጃ ሓሪ ኣብቲ ናይ ስራሕ ይኸይድ ማለት እዩ ሕጂ እቲ ሃጓፍ ዝበሃል ዘሎ ሓደ ሰብ ኢሎም እዮም እቲ ሓደ ምፍላይ ወይ ሓውኻ ምስ ዝወፀካ ቀንዲ ማለት እዩ ወይ ከዓ እቲ ዘሎ ምሕደራ ናይቲ ዘለኸ ናይቲ ኮሚኒቲ ኹን ወላ ናይቲ ሃገር ማለት እዩ እሱ ስለዚ ተሰማምዑ እቲ ሰብ እቲ ሃጓፋት ስለ ዝረኸበሉ ወፂ ማለት እዩ ምስ ወፀ ገሊኻ እንታይ ኣሎ ዝወፅእ ዓርኪ ኢሉ ወፂ ኣሎ ገሊ ሰብካ ከፍቲ ምስርያ ከፍቲ ሚል ወፃ ኣሎ እቲ ዝዓበየ ነገር ግን እንታይ ተሃጓፍ እቲ ናይ
ምቹ ስለዚ ይኮነሉ ማለት እዩ ኣብቲ መንበሩ ብሓፈሻ ኣብቲ ናክስ ኣብቲ ሃገር ማለት እዩ ስደት ወፂ ማለት እዩ ኣብ ስደት ወፂ ሰብ ሽዑ እቲ ቀንዲ ሃጓፍ ዝነበረ እንታይ ትመኒ ኢኻ ዝብሎ ዘይብሉ እቲ ሰላም ድዩ ወላ ገለ መለ ናይ ትምህርቲ ዕድላት ገለ ረኺቡ ክኾን ይኽእል እዩ ወላት ናይ ስራሕ ዕድላት ወላት ናይ ሃብቲ ደረጃ በፂዑ ክኾን ይኽእል እዩ እዚ ኩሉ መወዳእታ ደረጃ ምስ በፅሑ ናብ ምንታይ ዝምለስ ናብታ መጀመርታ ሃጓፍ እሳኻ እንታይ ትኾን ዘላ ታገዙ ተሃገሩ ሕጂ እንታይ ዝኾን ዘሎ እቲ ሃጓፍ ሲ መወዳእታ የብሉ ማለት እዩ እታ መጀመርታ ሃጓፍ ንዓ ፀልዩ ክሽፍና ኢሉ ወፂኡ ኩሉ ምስ ረኸበኻ ናይ ንምለሳ ማለት እዩ ናብታ ናይ መጀመርታ ሃጓፍ ማለት እያ ሕጂ እታ ዛዕበየት ሃጓፍ እንታይ ትኾን ዘላ ማለት እዩ ሓደ ሰብ ኣብ ስድሪ እዩ ስድራ እዩ ማለት እዩ ቀዳማይ ነገር ሃጓፍ ሲ ካብ ስድራኻ እንድሕር ዘለዎ ሲ ትቀስና ይትኽእልና ወላ ክንዚ ሓዝካ ሓዝካ ክንዚ ፍልጥካ ፍልጥካ ሲ ስድራኻ እንድሕር ዘለዎ ሲ ወላ ሓደ ከቢድ ነገር እዩ ክንዚ ሓዝካ ሓዝካ ገንዘብ ሓሲ ክንዲ ናይ ፍቆት ናይ ስድራኻ ኩሉ እዩ ምስቲ ሃገርካ ማለት እዩ ወላ ትናትካ ናይ ደረጃ ንኽሓትካ ትምህርትኻ ገለ መለሲ ኣብቲ ሃገርካ ናብቲ ኮሚኒቲኻ ምስ ፈርኻ ኮንካ ምስ ስድራኻ ኮንካ ተዳብዒልካ ሲ ወላ ሓደ ትርጉም የብሉ ሕጂ እቲ ሃጓፍካ ሲ በቃ እቲ ናይ መንእሰይ መጀመርታ ወፂኡ ሃጓፍ ክምልእ ንሱ ምስ በልየ እናበለ ከለኻ ተቐንዲ ዝዓበየት ሃጓፍካ እንታይ ትኾነ ተቐዳ መጀመርታ ገዲፋ ዝኸይድ ማለት እዩ እቲ ሃጓፋትና ሲ ዳርጋ ኣብዚአን እየን ዘላ ማለት እዩ ናብ ክልተ ተቐዲማ ዝመፀ ነቲ ክምለስ ይብላኒ ንዓይ እቶም ሃጓፋት እንታይ ይረአዩኒ هو كمتي أب زحلف دانيال تسفاي انترفيو كقبل كل ستايل نيرو ناي ودسب بهرسي أبتين قداموت حموشت عمتاتي وزنت تمسرتاوي مالتي كون وشعو يعمو وسفح قالت بار حجي اتيم نانت قال خبتم زقالت أمنا هوقافات نعي ولا مستي التحساسبان النبابران ناي تحبرة السب مالتي حجي نامت قال خاون تايمات اسكا خبتنا بتقوان قل عنتنا حجي ودسو أون دي سرح أبتوان قل عنتنا نعملتي نولادك جزء زي ما هب أمتي في شالز بولو تصنيل كا زي مسمع ولا خبت تأشمو تي دقت واتس ولا أجايش موتو قال حدش نقر انت فتين كاتي زوردك مقرفتي قال ما كله يزوق ياك قالتات مالتي كالون ولا تدلي ونايز زي ممهر سخان دعبها كيد كلا خاسي انا ارتيست خون دل قرن عند حج ولا شات شايك في القلا كله خون عندكم دس بلن هون تواسع يقول كنت ولد غاز دلي ونجر كادي ولا تي قدمي 16 ولا انا بالزلنا مالتي تترلي زي مهار قالتات بالحريقه ولا ساوا خيد كان مستملس كاقله اتمنسي اب بيرترا زورو دعمصكو انا حجي ابتي ولدو استفطر ناي تاريخ جيغاكو ولا تنتب مصيو زمت منسي كوايو زدلي مهار زي فقدلو كميل حدث بإنجنيرين كمهار دادليسي جيولوجيست 4 عامات قالت موروس كمي يركا قال ويحكمنا كمهار دادلي بيداغوجي قالت موروسي واه 4 عامات 5 عامات ابلايف انا كومو معد زغونو منسات فطرا حبحاتي جميركا مالتي قال شو عميركا ولا خيدهم صرحوا له كمان ايدلينيم قال مالتي حجي كم زي عيناتات كبت مسرتاوي تاشمو تناي ولدنا فقر دا مسألة عمت كوي كونن تي حاليت كوي أبوها تكون له زدلي قالتات قال له جن ستيل أبت من سيجن أبتي ناتو مننا تعمفت أرجن هوقفاتني رمين think أوه حجي تاي ولا كابتي زرانية مالتي إزي من سي ويكا زيناتنا ولدنا هنا ناتنا موديلين إلنا نغمتو أبكر منا زهونا سبعين برن نامنت أنا كاب جزا أبتمرت على ما بزنور كل جزء بتاعتي 3 قول عمر نيرو مالتي أبكل تشحن شدشن نبوي عمسكوتكو حجي أنا بمنصرتي بتزعب كل حبرة سوالا أبت جزاز نبرة سئلي قبل عليه زنبورم سئلي هند بالتغيير مالتي مسكوتو بدحريه حواتي كلهم أي تمهارن مهنياتو واستمهار السب ويكاتي أبت مرت تصبو أد معنا زنبورة سب نحرج كم زجيرم كم مونغو تمرت زوجت خوينهم أنا إحنا خدام هاي نخن تايكن متعنون كال نيرو إتي أب سرعة تمرت زنبرة كاب زمر يونيفرسيتي كتشحن سلستن دحرتنا وعنقل ناي تي عنقل علم زنبره زمص ممهر نسونكم مصخلو حد ممهرنا بكلاس كمهر كلو نامنت اتممهر ب بايولوجي ودمني نهي سرمهر الي وهاب نغنخات يندمسكا 150 حجي نبعلهم اتي ممهر مالت موديل مالتي كين كاتم ابتوان تزمص نسم كاني منالبات امستي حدتي صلعت نايتي زغات مكونتات نيرو كلايكا بتي اسم زي ملكو عودة تمرت النخمور وهاب نيرم انتي زبل ممهران كان شعو مصيام حتى تمهار يزصلا على غزي مصي نير مالتي شعو زونه سب زحت تخينو تي الكتحت تلاصل كتراي كيد ود حرستاي تخينو ابها زي تحجز زلو مهران مصيام مالتي
حجي تيما زنبورو كم من تاي يخونوا زو ممهران مزيوم في شباب خلاص او السحجي انا كابزقات من اب كلتشحن سلستن اب كلتشحن 4 نعمل كلتشحن سلستن مصيومنا زنبورو ناي ويعن زي ناي اسمرا يونيفرسيتي تعقل خيدم نيرو مثلا كلتشحن سلستن نيرو قال على استأثروا حجي كابو مسمصو ممهران مصيومنا نيرو كاويات انا ركبلا قدمي ام زنبور ممهران موديل ناتنا يوم نيرو بفلاي نعي مالك حساب حجي ذكروا ممهرين اتم دحيرهم زموصو جن كمزي نتي زنبورم تمرتي حدا بزقبا نابتي تمهراي يمحلالفو اينبورن كلايكا كم مقطعتي مقطعتي مصيام نيرم نابانا نابتي تمرتي حجي تمديبهم قال بس تاشم زي يكون مصيام نمقطعتي لما يمصيام حجي زي سمعيتا زسلازلون كاني نعنا نتي تمهراي كاني بزقبا يمرو وينبورن حجي تمرتي ولا انت قوم نجر كم زي بيقولوا زمهارنا خان كبان الحريا انا بزح فلت نيرك ساب كلتشحن شدشتن ورح مودات قدامي سمسر اب تمرت علم سلازنبركو زخونه ممهر مصيو حاتيت كايو اندحدا نزحش كابو زحش ممهر اندحدا تحتك سلمتاي نز ممهر زحاتيت كاك ساب زبلو زقاصصرنا ممهران ونيرو مالت እዚ ሕጂ እንታይ ኣምፂዎ እሶም እቲ ስርዓት ግዳይ ምስ ገበሮም ነቲ ተማሃራይ ወይ ከዓ ነቲ ሓድሽ ወለዶ ካ እንታይ ገይሮም ንሶም ከዓ ግዳይ ገይሮም ስለዚ ኩሉ ግዜ መንእሰይ ካኒ ኣብ ቅድሚ ሞዴል ናተይ ዝብሎ እንድሕር ተዘይብሉ ንምን እንደረ እንድሕር ኣቦኻ ቀጥቃጥ ተሆይን ጽሓንጎ ናብራ ምስ ገበርካ ልክ ታናቱ ባህርኻ ትደግማ ማለት ስለዚ ከምዚ ዓይነት ሃጓፋት ውን መጽየት መንእሰይሲ ናተይ ሞዴል ወይ ኣርአይ ዝብሎ ስእሊ ወይ ኢሜጅ ኣይነበረን እዚ ብዘይ ምንባር ካኒ ነዚ ሕጂ ዘለና ካኒ ታጓፋት ካኒ እዚ ሃጓፍ ስለዝነበረ ካኒ እዚ ንዛረበሉ ዘለና ክስዕብ ወይ ከጋጥም ከይሉ ማለት أنا من البات تن نتبتاد دمسون بحفشك تسمع معلو تقليقة تي هاقف أب ملك انت دا مسيناسي أبوتات ويد مات من السي ناي تسعتاد سنح أبز دحروي ناي كلتشح عامة مرد زنبرسي بلك عناتي حلافنت ناي ولدنت إسكومدي ويد مان ناي كل عنات قزيه ناي كابراخون زوتو سي بلكعت فقري هيبو يبلومدي حجي اتي هاقف بخومي مازي كمزي في الشهر زبلو صلحون ارايا خونا كازخل ويدما موديل كونا كازخل سي اين مرن ولا بتناي درجه سرعه تمرتن تدا مصيناون 10 حدا تطوت بالديرا دحيرو صنيحو دما تاني 10 تقلت حجي زيا نغزارسا حدا نيت حدا كم مسال الكوينن زخدا سلازخنا دحريت زمت نايتي زعابي درجات مرتي معصا ويد ما تنقالوت كستاي مخفاتون اذن غزارسو هاغاف فطيرو يخوني حجي ولدو كاب ولدخا ناي متخا بحري سلازلو اتوم قدمي ناصنت نزنبر ناي منسي ملكع زنبرم سبات بلكع مصيام كونو خوليم دحري گن اتوم نعوم استقبل سب بتلكع ملكعي ناي منسي استقبلوا مدرخ خاي نبرن مالتي معناته استفلا رقحيتات كان مصن خلينا بدرجات مرتي يكون ودما بدرجه ناي نقحات حلافنتون نقولهم بدهتا سيت قطموم ديخا منابات افتنا مجمرتا زنبرا مدرخات كسب اتي ناي 9 شعاتن بزحات ناي مصحف بزحات ناي حساباتهم ناي مغلاص ازيتات اغاطاميتات نيرخو نخلي تبدحري زتفطرغن نتي زتفطر حلافنت ناي مسكام هاوغاف مليسو وسيخوي سلازي ازي كنسكم سلازي كاله بوز تفطر مدرخات ابتي حبرت سبون وي ما افتناي منسي نز حجي زلو هاوغاف زياده كغاددو كيلو يزبلان كملي امبر كان زي فولي نجار رايكون نزلني انس انتي يبل ابتي هاغاف نايز حجي ولد زلو ابتي فلما ابتي ناي تن سدرا بيتات تمسجن اندحر تناي فريدم ابت فاميلون كم زي مقسات ناي سدرا بحاليت كنك ابزي فلوطو الكيو تقلقل فاميلي سدرا خاني كوم زسا انا خا كوينو عبيمو اي بت تمرتي بسيلو اي ناي ملؤ تسدرا رخيبو عينت هاغاف ترخيبو مالتي كما انو سخاني اتناي هاغرا غولوتي لمس مصه كابت من اسيا جميرو سغابتي ناب 4 استصقعي
እትሰብ ናብ ሰዋ ናብ ተዓሊም ዳጋዓዘ ምስከደ ሞ ምስከደ እቲ ፋሚሊ ታደጥራ ያተርፍ እቲ አያ ዝበሃል አቦ ዝበሃል የለን ከይዱ በረኻ ማለት እዩ ሕጂ እቲ ብድሕሪኡ ዝውለድ ዋላ ዕረፍቲ መጺኡ ንሰበይት ተረኺብዋ ብናይ ሓንቲ መዓልቲ ምረኻብካ ትወልድ ማለት እዩ ኣይፈልጦን ይተቆልዓ ድሕሪኡ ሕጂ ኣደ ጥራይ ሓዘላኡ ኣደ ኸኣኒ ነቲ ትምህርቲ ከመይ ኣለኻ እንታይ ኣኻ ገሌላ ኣይትከታተሉን እያ ሃጓፍ ናይ ኣቦነት ኣለዎ ናይ ኣደነት ጥራይ ብሓንቲ ክስታይ ጥራይ ዘብል ሕጂ እታ ሃጓፍ ንሳ ብሓንቲ ክስታይ ብሓንቲ ላይን ጥራይ ዝኸይድ እታ ክልቲአን ላይን ተሓልየ ናይ ክዳንን ሃጓፍ ኣላቶ ዕብይ ምስ በለ ከዓ ነዲኡ ከዓኒ ከምዚ ዘይክሰምዓ ክእል እዩ መንእሰይ ከምዚ ፉል ፍሪደም ኣለዎ ስጋብቲ 16 ኩነታት ስጋብ ዘጽንዖ ገለ ስጋብ ዝፈልጥ ገለ ኣየብሎን እዩ ሕጂ እቲ ናይ ትምህርቲ ነቲ ዝከታተሎ ኣቦኻ ኸይዱ ቤት ትምህርቲ ኸይዱ ክፍርመልካ ኣለዎ ገለ ኣለዎ ገለ ብዙሓት ነገራት ማለት እዩ እቲ ሃጓፍ እንዳዓበየ ይኸይድ ገለ ማለት እዩ ድሕሪ ንዑ ከዓ ተርክቦ እቲ ትምህርቲ ጽቡቕ ገይሩ ኣይከታተሎን ከይዱ ነቲ ትናቱ ቪዥን ሽዑ ዕጽው እዩ ክላ ጽባሕ ኸይድን ሰዋ ገለ ኸይድ ገለ ሕጂ ከምኡ ሰዋ ኸይወል ሕጂ ንዓይ መናእሰይ ኣነ ትምህርቲ ወዲእየ ካብ ገዛይ ኣነ ትምህርቲ ብስርዑ ወዲየ ፋዘር ነይሩ ማዘር ኣላ ኩሎም ኣሉ ነይሮም ማለት እዩ ድሕሪ ግን ፋዘር ከይዱ ብምልኦም ቶም ብድሕረይ ዝነበሩ ኣብ ሓደ ከዓ ሰዋ ወሪዱ ነይሩ ካብ ሰዋ ሃዲሙ ኸይዱ ብድሕሪኦም ቶም ዝነበሩ 10 9 ገለ ምስ ወፅኻ ከይዶም ኩሎም ወፂኦም ማለት እዩ ብምልኦም ቶም ናቶም ወለዶታት ቶም ድሕረይ ዝነበሩ ብምልኦም ቶም ይዕርኽቶም ዋላ ኩሎም ዝወፅኦም ሕጂ ተሃጓፋት እንታይ ትምልእቲ ስድራ ዘይምህላዋ ዳሕራይ ነቲ ምዕባዮም ወለዶ ዘለኻ ይርዩ ምስከደስ ዘይተመልሰ ከምዚ ናይ ኣፓርታይድ ሶልጀር ዝነበረ ቀደም ኣቴንስ ኤንድ ስፓርታ ገለ ዝበሃል ነይሮም እዚ ናይ ስፓርታ ኤንድ ኣቴንስ ከምዚ ናይ ስፓርታ ዓይነት ኮይኑ 25 ዓመት ኢሎም ዘውፅኻን ሰማ ፍሊጦም እዮም ዝናትና ግን ን18 ይስማዊ ግን መወዳእታ የብሉን ማለት እዩ ሕጂ ንሱ ተሃጓፋት ብድሕሪኡ እቲ ናይ ቪዥን ናይ ትምህርቲ ኸኣኒ ዩኒቨርሲቲ ትበሃል ነይራ ጽውጽዋ እያ ማለት እዩ ነቲ ወለዶ ንሱ ሽዑ ነትናዕና ገለ ማለት እዩ ትሪኣ ጥራሕ ሓወልቲ እያ ዘላ ትሪኣ ጥራሕኻ እተን ኮሌጃት ምስ በልካ ከዓ እተን ኮሌጃት ከዓኒ ትኸይድ ኣነ እኳ በቲ ዝሓልሞ ዝነበርኩ ሞያ ኣጋጣሚ ኣቴ ክኸውን ይኽእል እቶም ካልኦት ግን እንዳበኹ እዮም ናብቲ ዘይሓስብዎ ገለ ዘብሉ ኣብኡ ኸ ጥዑያት መምሃራን ይጸንሑ ኳ ድዮም ገለ ማለት እዩ ሕጂ ንሱ ጥራይካ ኣይኮነን ትናትና ወለዶ ከም በዓል ፍሻለ ብ19 ዙርያ ተጨውዮም ዝኸዱ ናብ ክሌማኻ ኣለዉ ከምኣቶም ከዓ 100 ማለት እዩ ተሃጓፍ ማለት እዩ ነቲ ናትና ወለዶ እንዲ ናተይ ቃንዛ እዩ ናይ ፍሻለ ቃንዛስ ናተይ ቃንዛ እዩ እቲ ናተይ ቃንዛ ከዓ ናይ ፍሻለ እዩ ናይ ተመስገን እዩ ናይ ደንደን እዩ ናይ መምህር እዩ ሕጂ ንሱታት ገለ ማለት እዩ ሕጂ ዋላቶም መምሃራን ኣብ ተስፋ ምቑራጽ ገለ ማለት እዩ ደሓን መምሃራን ሲ የሕዋተይ ብድሕሪ ዘ መምህር ክርስቶሲ ዓርከይ እንዲ ምሳይ ኳ የተማሂር ገለ ደሓን ንዓይ ከይተሃርሙን እምበር ንስድራኹም ምህራም ኳ ፈልጥ እንዴ ግን ደሓን ተጽሒፍኩም ተመጽኢኹም ጽቡቕ ተዘይጽሒፍኩም ገለ ዝብልዎም ኣለዉ ከይሃርሞም ዋላ ዝፈርሑ ገለ ማለት እዩ ሕጂ ተሃጓፍ እቲ ናይ ፋሚሊ ምስኣን ገለት ናይ ክስታያት ገለ መለ ኩሉ ዝጸነተ ነገር እዩ ሽዑ ናባና መጺኡ ሕጂ ተሃጓፍ ገለ ኸም ኢሉ መጺኡ እዚ ማለት እዩ ሕጂ እቲ ከምኡታት እንዳበለይቲ ሰንሰለት ዝቐጽል ጌታ እቲ ጸገማትና ተኣኪብና ናብ ሓደ ሰብ ነጠጓዕ ኣለና ምስለኒ ሕጂ ኣነ መምህር ነይረ ማለት እዩ ዓመትን ገለን ልዕሊ ቦይ ኣነ ደሞ ዝኽፈል ነይረ ሕጂ በዛ ናይ ሒዛ ሕጂ ክዛረብ ማለት እዩ ኣቦይ ዕድሚኡ ሙሉእ ተጋዲሉ ደምፆ ገንዘብ ኣነ ምፅአ ግን ናይ ብሓቂ ሪስፖንሲቢሊቲ ተሰሚዕኒ ደ ቆልኦት ከይደ ድምህር ነይረ ከመይ ገይረተን ክላሰይ ጣዕጣዕ ኣቢላ ናይ ገዛ ቆልኦት ድምሃሩ ነይሮም ናብኣይ ድጎይ ቶም ቆልኦት ናይ ገዛ ድምሃሩ ብ400 እየ ድምሃሮም ኣነ ኣብቲያ ክላስ ከ ሪስፖንሲቢሊቲ ደ ኣነ ድምሃር ነይረ ኣብኡ ማልተይስ ሕጂ ቢልና ወፀገማት ኣሎ ኢና ንብል ዘለና ግን ፀገማት ከም ዘሎ ናይ ኩላትና ተኣሽሙ ኣነ ንኣብነት ኣሕዋት ኣለዉ ኣብ ኤርትራ ኮይነ ደ ኣነ ሼፕ ክገብሮም ድግብኣኒ ንመፅታቶም ዕውታት ሰባት ከም ዝኾኑ ወይ ከም ዝኾነ ነገር ድመፅእ ፀገማት ሲ ናይ ምንባር ቃልሲ እምበር መንግስቲ ኾይዱ ሓደ ኮይኑ ከም ደይመፀእ ገይረ ደይክረድኦም ደለኒ ከምዚ ምንባርሲ ምቅላስ ምዃኑ በቃ ከምኡ ምዃነ ደ ኣሚና ከዕብዮም ደለኒ ኣሕዋተይ ወላስ ወጤ ገንዘብ ጥራይ ሰይደስ ኣብ ካልእ እቲ እንታይ እዩ እቲ ተዓባብያ እቲ ሰረት እቲ ተሓሕዛ መጀመርታ ካብ ገዛ ይጅምር ንኣብነት ቦኽሪ ፍሻለ ሕጂ ንፍዑ ተኸይንካ ስኻ ገዛ ሃብቶም ቆልኦት ብትሕቲኦም ኣስተብህልሉ ሓደ ግራጁዌት ዝጀመረ ደ ሆል ፋሚሊ ግራጁዌት እያ ትገብር ሓደ ከም ገሊሉ ሃፍቲ ትራክ ውፅእ ድበለ ሰብ ከዓ ከምኡ ኣሎ ተኣንፈት ማለት እዩ ሕጂ ንኣብነት ኣነ ንፍዕቲ ተኾይነስ እቲኦም ኣሕዋተይ እንታይ ክሪኦም ከንብብ ክሪኡን እዮም ገለ ወላ ዘረባ ኣሎ
ካልእ ብዙሕና ተማሃሩ እዮም ደዓብዩ ሃባይ ማለት እዩ ዋ ኣይጣዕሙን ምስ መንግስቲ ገለ ሓደ ወፂኡ ኦኬ ወፂኡ ኣብ ተመስገን ኮሌጅ ክንደይ ሰባት ተማሃሩሎም ሳ 30 ሰብ ተማሃሩሎም ኤርትራ እዮም ካብቲ ደሆል ኮሌጅ ኦኬ ኣብዛ ዓዲ ሰብ ፖለቲካዊ እሹ ጥራይ ኣይኮነን ክመሃር ኢሉ ዝስደድ ሰብ ኣሎ ክንደይ ካብ 100 ድመሃር ኢልክ ግን ገንዘብ ድመውጦ ንኣብነት $300 እዩ ሰርቲፊኬት ንሓን ሴሚስተር ኣብዚ ኣብ ስሞም ወላ ከም ኢና ንኸፍል ነርና ከባቢ 40,000 ንኸፍል ነርና ማለት እዩ እቲ ሰብ ይሰድድ ኣሎ ንምንታይ ኢሉ ከም ዝሰድድ ከማን ይፈልጥኒ ኣብ ምንታይ ይጠፍእ ተልካ ከማን ኩሉ ይሰድድ ኣሎ ማለት ኣይኮነን ግን እቲ ዝስደሮ ዘሎ ሰብ ሓደ ሰብ ካብዛ ናሰደድ ሕጂ $100 መጽሓፍ ገዛእ በኣኻ ተማሃር ብሎ ሰብ የለን ወላ ወፂና ኣብዚ ፍጠር ኣሎ ተሃጓፋትና ማለት እቲ ሃጓፍና ኣነ እንታይ ሕጂ ክብል ደሊ መንግስቲ ሓደ ነገር እዩ ተረዲኻን እሱ ሕጂ ዓብ ፀገም ክኸውን ኸሊ ሃጓፋትና ግን ካብ ውሽጥና ይደሎ ኣብ ውሽጥና ይድብገስ ደሎ ኦኬ ፖለቲካዊ እሹ ኣብ ኤርትራ ኮልና ይዓናቕፈና ነይሩ ወፂና ኣለና ሕጂ ንኣይ ሓወይ $100 ተሰዲድለይቲ 10 ቅርሺ መጽሓፍ ኣብዚ ዓዲ ሕሱር መጽሓፍ whatever you want see ክትገዝእ ትኽእላ ካብቲ ኣነ ወፂና መግቢ ንበልዓ ኢና ሻሃት ሰትያ ትወፅሕ 30 ቅርሺ ክትጥፋ ኣም ዝማንት ብሽኒ ኣብዚ ዓዲ እንተዳ መጽሓፍ ገዚእኽ ግን ደልሆዮ መጽሓፍ ትለኪ ዝደልሆዮ ታሽሙለኪ 15 ተበፅሕት ከምኡ ይጎትሽ ምስ ጋብ 25 ይድበፅሕ ኣብ ሳሎን ቴሌቪዥን ገለ ደይብሉ ብዛ ዓዲ የለን ሰብ መጽሓፍ ደሎ ሰብ ግን ወሕዲ መጽሓፍ ደሎ ሰብ የለን ሕጂ እንታይ እዩ ንሕና ብኸመይ ከምዚ ነቲ ክንገብሮ ንኽእል እስከ ንዛረብ ነቲ ምሻሎ ሕጂ ከምዚ ክሰምዓኩም ፀኒሓ ገዛርባ ግን እቲ ጌጋታትና መመሊስና ሰባት ዝበሉ ኢና ንደግም ደለና እቲ ውሽጥና እቲ ክንገብሮ ድግባኣና ግን ኣባና እዩ ደሎ ለውጢ ሃባና እዩ ድመፅእ ሃጓፋት ኣሎ ኦኬ ሃጓፋት ኣሎ ኣነ ምስ ኣሕዋተይ ኮይነ ፈልጠ እቲ ሃጓፋት ደሎ ምስ ኣሕዋተይ ኮይነ ነቲ ፀገም ደሎ ነገራት ናብ ፅቡቅ ክቕይሮ ድዩ ፅቡቅ ወላ ከይደ ተሰዲድ ኣነ ገንዘብ ሰይድ ደሎም ገለመለ ፅባሕ ንጎ ካእሶም ኣነ ወፂ ኣለኹ ክመፅኦም ካእሶም ኣብታ ሃጓፋት ሕጂ ብዙሓት ሰባት ንኣብነት ሕጂ ኣብ ካምፓላ ብዙሕ ሰብ ሳሎንን ኣርማድዮን ዘይብሉ የለን ክትብሎ ፀኒሕክ መፅሓፍ ግን ካብ ምንታይ ክፍጠር ይኽእል ማለት ሲ ኣብ ብዙሕ ሰብ ካብ ምንታይ ክርአ ይኽእል ፀገም ሲ ራይ ኣብዚኣ ናይ ብሓቂ ማለት እዚ ተሰዲዱ ሕጂ እቲ ኣካይዳ ናይ ኣብ ኢትዮጵያ ሱዳን ካምፓላ ደሎ ሰብ ሓደ ተሓዊልና ኢና ኩላትና ንነብር ኣብዚኣ ሰሪሑ ድነብር ሰብ ውሕድ እዩ ሕጂ ኣነ ናይ ኣሕዋተይ መፃኢ ደስ ድብለኒ ሰብ እንተ ደኣ ድፈልጥ ተረኺነ ንሓወይ $400 ማዕረኹ እንድኡ እዩ ሰብ ልዕሊ እዩ ዝዓዲ ዝሕወል ድሕወል እንተ ደኣ ይሕወል እንተ ደኣ ኣለኹ ኦኬ መፅሓፍ ገዚእኻ ዶ ሓንቲ መፅሓፍ ናይ ሲድኒ ሸርደርስ ገዚእኻ ኣንቢብካ ኔክስታ ሕውለልካ እንከሎ ንሳ ንገረኒ ሬቪው ጌርካ ናታ ንገረኒ ክንብል እዩ ድግባኣና ክብል ብቕዓት ኣለዎ ዶ ብብነ ውሰድድ ዘለኹ እዚ ርድኢት እዚ ኣለዎ ዶ ወላስ ኣብ ካልእ ዓዲ ስለ ዘሎ ወይ ክሕውል ስለ ዝኽኣለ ጥራሕ ድዩ ኣለዎ ዶ ብቕዓት ኢልካ ትገብር ሕጂ እዚኣ ሕጂ እንታይ እያ ትፀገም ኣብዚ እቲ ብቐሊሉ ክንገብሮ ንኽእል ነገር እዩ ነግረክ ደለኹ ተረዲኻኒ እቲ ብቐሊሉ ነገር ሕጂ ሰሊ ነቲ ሰብ ወርሒ ኣብታ ኔክስት ወርሒ ኣስቀተቢሉ ብምንታይ ክኸይድ ይኽእል ሾዳ ኣብቲ ራይት ትራክ ኢኻ ብቀሊል መንገዲ ተምፆ ማለት እዩ ሕጂ እንታይ እዩ እዚ ፖለቲካዊ እሹ ሲ ንምንታይ ማለት እየ ዓብዪ እሹ ከም ደይኮነ ፖለቲካዊ ናፅነት ረኺብና ኣለና ሕጂ መን እዩ እተውጥ ድብለካ ገላ ግዜኻ ድሌትካ ክትገብር ትኽእል ኢኻ ግን ኣብዚ መፂና ኸ ነብስና ንሰርዕ ኣለና ከምዚ ተመስገን ድብሎ ውሕዳት ሰባት እዮም ኮሌጅ ምሃሩ ማርከር ኣና ሕጂ ንኣብነት እቲ ዝዓበየ ኮሌጅ ብዚ ካብ ኣፍሪቃ ሙሉእ ሓደ ነገር ሒዝካ ኣብዚ ሰብ እንታይ እዩ ሕጂ እቲ ዝዓበየ ፀገም ንፕሮሰስ ኢሉ ነበር ሕጂ ከምኡ ኢልና ክንከውን ደለና ኖም ኢልና ደይ ነበር እቲ ናይ ኤርትራዊ ድንቁርና ማለት እዩ እዚኦም ዓዲ ገለ ክገብሩ ትሪኦም ንኖም መዓንቲ እዮም ድነብሩ ብለካ ንሕና ፕሮሰስ ወላ ሰሊጥና ንፅባሒቱ ክንመወድ ኢና ወይ ቅድሚኡ ክንመወት ፕሮሰስ ና ደይ ንፈልጥ ንፕሮሰስ ኢልና ነበር ሕጂ እንታይ እዩ ከምዚ ናይ ባሓቂ ከም ፖለቲካዊ እሹ ሽግራትና ተዘይ ከም ምህደም ይንጠቐመሉ ፀገማትና ኣባና እዩ ደሎ ውሽጣዊ ኣለዎ ክንስርዓሉ ግባኣና ኣይተሰርዓና ኩሉ ሰብ ኮ ኩሉ ኣብ ነብሶ ከፋሚሊ ሓደ ነገር ኣሎ ማለት እዩ ወይ ኣባኻ ወይ ኣዲኻ ኢልና ኣብ ገዛ ማለት እዩ ስፔሻሊ ኻ ወለድና ከምኡ ኢሎም እዮም ወላ ሓደ ኣዴታትና ዕቤና ንኾን ንኽእለን ግን እቲ እንታይ ክግበር ደለዎ ኣብ ዓዲ ምሁራት ከይድና ኣለና ምሽ እቲ ወፂ ዘሎ ሕጂ ዝበዝሐ ደይወጠ ሰብ የለን ካብኣይ ጀሚርካ ካብ ስድርኡ ማለት እዩ
ንስድሮ ግን እንታይ ይድገበሉ ደሎ ዋ ምጣ ከምዛ ከምዚ ወይ ናብቲ ራይት ትራክ ድመርሑ ደሎ ወይስ ናብቲ ናይ ጌጋ መንገዲ መሊሱ የሻዱን ኣሎ ይተዓብ ሓጓፍ ኮይኑ ናይ ወለድ ተራውን ኣሎ ወይ ናይ ዓበይቲ ሕዋት ማለት ኪ ዓበይቲ ሕዋት ኣነ ሕጂ ሆም ኢኒ ከምዚ ተዛዓበይ ጌጋ ኣብቶም ዓበይቲ ሕዋትና ንብሎም ኢና ወለድና እቲ ዝኾኑ ድግባኦም ኮይኖም እዮም ከምዛ ጎይቶም ዓንቱ ይድበላ ፀገም ካብያ መጠ ደላ ካብዚ ድሕረና ፅነት ድመጠ ነገራት ብኡ ደሎ ወለዳታት ፍላይ ከዓ ሕጂ ቅድሚ 10 ዓመት 15 ዓመት ተሰደደ ሰብ ካብኡ ደሎት ናይ ምስግጋር ዓቦ ሓጓፊ ጌጋ ደሎ ሕጂ ኣነ ሕጂ ንእሽተይ ብናተይ ክቕመጥ ማለት እዩ ተን ኣርስታት ብጣዕሚ ፅቡቅ ተቐሚጠን ዘለዋ ንዓይ ከም ዝርዳእኒ ማለት እዩ ኣብቲ መጀመርታ ኣለና ዶ የለናን ኢልና ሽዑ ኣስዒብና ከዓ ከመይካ ኣለና ኢልና ኩልና ነናትና ርእቶ ይብና ብድሕሪኡ ነብስና ረኺብናያ ዶ ድሕሪ ኢልና ከዓ ተን ክልተ ቅድሚት ዘምፀናያን ሕቶታት መልሲ ነይረና ይትያ ማለት እዩ ሕጂ እዛ ሓዳሽ ተላዒላ ዘላ ኣርእስቲ ምናልባት ኣብዛ ናይ ስየ ብኸመይ ክፍታሕ ክእል ዝብል ሰማማዕ ምስኣ ማለት እዩ ሕጂ ግን እንታይና ንብል ዘለና ንሕና ሽግር መፂሉ ሞ እቲ ሽግር በየን መፅኡ ያ ሓጓፋት ክንብል ከለናስ ኣብዩ ዝመፅእ ሕጂ ኣብዚ ከዓነ ከምዚ ኩሎም ገልፅዎ ዝፀንሑ ንዓይ ከዓ ገለ ሃጓፍ ኮይኑ ድስማዓኒ ኣብቲ ናትና መንእሰያት ንእሽተይ ክገልፅ ማለት እዩ ከምዚ ክንብሎ ድፀናሕና ዓንተ ወይ ንእሽተይ እውን ጅምራ ብልያ ነይረ ሼፕ ኣይሓዝናን ንሕና ስለዚ ኣብ ዝኾነ ሼፕ ንኣቱ ከቢብ ተኮይኑ ኣብቲ ከቢብ ማይ ማለት ኢና ንሕና ማይስ ልምሉም ነገር እዩ ልኡማት ኢሉ ነይሩ ዓንተ ፅቡቅ ትገሊፅዋ ነይሩ እቲ መንእሰይስ ልኡም ነገር እዩ ከምዚ ኣብ ድላይ ክትእትዎ ትኽእል ኢኻ ኣብ ድላይ ክትቕምጦ ትኽእል ኢኻ ኖ ኣይብልን እዩ ስለዚ ናይ ሓሳባቱ ገላፅ ዘይከውን ሕጂ ነዚኣ ኣነ ዛርእስቲ ብሓንቲ ቃል መገለፅ ክዋ ነይረ ምናልባት ምስ መዕበይኻ ጥፋእ ገለ ትብሎና ሓደ ሰብ ሓቀ ምስ መዕበይኻ ማለት ሕጂ ስዲ ተኮይኑ ወዲ ክስቶ እንዲ ዝበሃል እምበር ነቲ ሰብ ከማን ኣይኮነን ዝፀርፎ እቲ ሰብ ማለት እዩ ሕጂ ትኩሉ ክንብሎ ፀንሓናስ ኣብዩ ዝጥርነፍ ንሕናስ ከምዚ ምስ መዕበይና ኢና ንጠፍእ ዘለና ብምሉእ እዚ ስያ ክትብሎ ድፀንሐት ሕጂ ኣብዩ ዳኣቱ ማለት እዩ ከምዚ ክትብሎ ደላ እንተድማላእ ነይሩ ንሕና ሙላእቲ ሕብረተሰብ ኢና ማለት እዩ ውዳእቲ ሕብረተሰብ ምኾንና ነርና ሕጂ ከምቲ ኩሉና ክንብሎ ድፀናሕና ከምዚ ትደምፀና ሕብረተሰብ ትዘምፀና ወላዲ ትዝሕተተልና ሃገር ነቲ ንእሽተይ ቆልዓስ እንታይ ኢኻ ትገብሮ ከምዚ ልክዕ ከም ገረብ ተጠውያ ንኸይትዓቢ ኢኻ ተኸናኺንካ ተዕብዮ ማለት እዩ ተረዲኣትኩም ማለ ሕጂ ተዓብዪ ሃጓፍ እዚ እዩ ንሕናስ ተስተኻኺልና ኣይመፀናን ካብ ብንእሽተና ነቲ ሕማቕን ፅቡቅ እንደይንፈልጦ ከለናሲ ሽዑስ ሰብ ኣይረኸብናን ማለት እዩ ካብ ወለድና ጀሚርካ ሕጂ ኣብዚኣ ግን ንእሽተይ ከም ሓንቲ ሓሳብ ክቐምጣ ወለድና ኣብ ዓዲ ማሕረስ ድኾነና ስንቂ ሂቦምና እዮም ንኣብነት ሕጂ ኣብ ሓደ ዓዲ ክትሕመ የብልካን ባህሊ ናይቲ ዓዲ እዩ ኣዲኻ ካብ ብንእሽተኻ መዒዳ እያ ተምፃ ንሓንቲ ሰበይቲ ምስ ካልእ ሰብኣይ ከይትወልዲ ከይተመርዓኺ ኢላ ተምፃ ነቲ ዓዲ ዝኾና ማለት እዩ እዚ ሕጂ ተረዲኣትኩም ኣላ ማዕርማርዩ ኸዓኒ ብዙሕ ነገራት ኣለዉ ኣብ ዓድታት ንክትነብረሉስ እቶም ኣብ ዓድታት ደለዉ ሕጂ ዝኩሉ ይፈልጥዎን እዮም ነቲ ዓዲ ከምብሮም ድኽእል ስንቂ ኣለዎም ካብ ወለዶም ደወረስዎ ማለት እዩ ተረዲእክን ኣለኸ ልክዕ እቲ ኣብ ዓዲ ዘለዎ ነስመራ እንድሕር ከይዱ ኩሉ ነገር እዩ ሕውስውስ ድብሎ ማለት እዩ ምክንያቱ ናይ ኣስመራ ስንቂ የብሉን ምክንያቱ ዓለም ለኻዊ ሰብ ኣይኮነን ወይ ከዓ በቲ ናይቲ ሃገር ንክሓስብ ዕድል የብሉን ድሪኦ ማስ ሜዳ የብሉን ዘንብቦ መፅሓፍ የብሉን ናይ ቀደም ኢሉ ዝዕለውን የብለን ዋላ ከምዚ ኣብ ዓዲ ኣብ ባይቶ ተኣኪብካ ክትዕልል ከለኻ ብዛዕባ ወዲ ክስቶ ንፉዕ ሓረስታይ ወዲ ክስቶ ጎበዝ ሃራማይ ከበሮ ገለ ሕጂ እዚአን የንብራኻ እየን ነቲ ሕብረተሰብ ኣብ ደለዎ ቦታ ንክነብር የንብሮ እየን ንሕና ግን ብልክዕ ናብ ካልእ ሶሳይቲ ኢና ነጢርና ማለት እዩ እቲ ደዓበየ ሃጓፍ ኮይኑ ድስማዕ ንብሉና ሕጂ ናብ ካልእ ሕብረተሰብ ምስ ነጠርና ምስቲ ኣንበብቲ ዘይኮንና ብዛዕባ ኣሜሪካ ንፈልጦ ውሕድ እዩ ብዛዕባ ኤውሮጳ ንፈልጦ ውሕድ እዩ ብዛዕባ ካምፓላ ንፈልጦ ውሕድ እዩ ምስ መፃና ከዓ እንደገና ተዝኸፍአ ሽግር ከዓ ንክንኣቱ ንሽገር ማለት እዩ ናብቲ ሲስተም ንክንኣቱ ምናልባት ኣብ ገለገለ መግለፂታት እንታይ ኢልና ንገልፆ ኢና እቲ ብክንደይ ርእሲ ናይቶም ምሁራት ብክንደይ ግዜ ነዊሕ ግዜ እውን ዝተመስረተ ሲስተም ክትኣትዎ ዳእልካ ትኽእል እምበር ክትቀይሮ ኣይትኽእለን ኢኻ ማለት እዩ ሕጂ እቲ መንእሰይ ይጋጨዎ ማለት እዩ ሽዑ ምስ ተጋጨወ ናይ ዝኾነ ነገር ተፀላዊ ይኸውን ናብ ዝነፈሰ ነፋሲ ይኸውን ናብዚ ተረዲኣት ክላ ሕጂ ትደዓበየ ሃጓፍ ኮይኑ ንዓይ ድስማዓኒ ዘሎ ትደዓበየ በቃ ነቲ መንእሰይስ በዲልዎ ዘሎ ኣጥፊእዎ ዘሎ ንሕና ካብታ ሸብ ክንኮነላ ዝግብአና ዝነበረ ፀባብ ገዛናን ሃገርናን እቲ ልክዕ ዓለም ለኻዊ ዝኾነ ኣተሓሳስባ ሃሊና ብካልእ ሕብረተሰብ እውን ኣፍሉጦ ሃሊና ክንወፅእ እሞ ድሓር ኣብቶም ሕብረተሰብ እቱ ንኽንብልሲ ዓቕሚ ኣይረኸብናን ኮይኑ ይስማዓኒ ሽዑ እዚኦም ኩሎም ምስ ተማልኡ እዚ ሃጓፋት ንብሎ ዘለና ሽግርና እንተንፈልጦ እዚ ኩሉ ተማሊኡ እንተዝመፅእ ነብስና ምፈለጥና እሞ
ዝኾነ ይኹን እውን ከሸግረናን ከጥፋአናን ኣይ ምኽኣለን እዚኣ ስለዚ ኣጋይሽ ንኾን ኣለና ንዓለም ብጣዕሚ ምክንያቱ ኩሉ ግዜ ንሕና ኣብ ገዛናስ ኣጋይሽና ንኩሉ ነገር እንታይ ይብላ ኣለኹ ኣነ ነቲ ናህና ሕብረተሰብ ግን እኹል ስንቂ ነይርና እዩ ነቲ ናትና ባህሊ ነቲ ኣብ ዓዲ ንኽንነብር ኣብ ኣስመራ ንነብር ወዲ ኣስመራ ነስመራ ስንቂ ኣለዎ ማለት እዩ ብድሕሪ ካብ ኣስመራ ንሆላንድ እንድሕር ኣትዩ ግን ናይ ሆላንድ ስንቂ የብሉን ምክንያቱ ኣንባቢ ኣይኮነን ሕጂ እንታይ እዩ ዝመፅእ ብምሉእ ተጠርኒፉ ኪድ ምስ ምዕበይኻ ጥፋእ ንበሃል ማለት እዩ እቲ ምዕበይናስ ኣጥፊእና ኣሎ ክብል ተወሰኽቲ ዘን ያዕቆብ ክብለን ፀንሐውን ሲ ናይ ኣመለኻኽታ ወይ እቲ ኣጠማምታ ነገራት ኣነ ብሓንቲ ኣንግል ወይ ብሓንቲ ቁርናዕ ዝጠመጥኳ ሲ ካልኦት ብዝተፈላለየ ናይ ምጥማት ክስታይ ኣለና ማለት እዩ ሕጂ ኣብዚ ነቲ ሃጓፍ ንኽትምልኦ እተኾንካ ዓንተ ወምፂዋ ነይሩ ኣብ ቅድሜኻ ሲ ሓደ ኣርኣያ ዝኸውን ሰብ ክህልወካ ኣለዎ ማለት እዩ ታም ምስ መዕበይኻ ጥፋእ እኮ እንድሕር እሱ እቲ ኣርኣያ ናትካ እንድሕር ዳ ኣልጊሱሉ ካብቲ ቅኑዕ መገዲ ንስኻ እውን ናይ ምልጋስ ትኽእል ሕጂ ኣርኣያና ወይ ድማ ኣመለኻኽታና ሲ ብልክዕ በቲ ቅኑዕ ድዩ ዝኸይድ ኣይኮነን ስለዚ ንዕኡ ኢና ነዚ ብድሆ እዚ ኢኻ ንኽሰጉረኻኒ ሓያል ክሳይ ዘድልየካ ማለት እዩ ነዚ ንኽትገብር እንታይ እዩ ኩሉ ግዜ ንጹር ዝኾነ ሕልምናትካ ንኸተተግብር ባይታ ክህልወካ ኣሎ እቲ ባይታ ከዓኒ ኩሉ ግዜ ብየማነ ፀጋምካ ያዕ ዝብለካ ነገርሲ ኣሎ ማለት እዩ ዝዓበየ ወይ ኣቦዲ ወላዲ ዋላ ካልእ ሓው ማለት እዩ ሕጂ ነዚታት እንተዳ ከተተግብር ወይ ዕድል ዘይረኺብካ ነቲ ሃጓፍ መሊስካ ተግፍዖ ዳ እምበር ኣይተፅብቦን ኢኻ ወንፀንዑ ሕጂ ዝኾነ ነገር ተመፂኻ ሲ ሓደ መሰረታዊ ነገር ንሓደ ወዲ ሰብ ሲ ከምቲ መግብን ማይን ዘድልዮ ሲ ትምህርቲ እዩ ዘድልዮ ንቕሓት እዩ ዘድልዮ ሕጂ መብዛሕትኦም ወለድና ኣብ ኤርትራ ዘለዎ ማለት እዩ ብሓፈሻ ማለት እዩ ሽሕና ተኸፈሉ እዮም 5 ወላዶም ተኾይኖም ናይ ትምህርቶም ተመሃር ኢሎም ዝገብሩ ወላት ዘይተመሃረ ጥቕሚ ትምህርቲ ዘይፈልጥ ሰብ ንውላድ እዩ ልዕሊ ማንም ወፃኢታት ገይሩ ዘመር ምክንያቱ እቲ ሰብ እቲ ትቦ ማለት እዩ ሃጓፍ ኣለዎ እሱ ዛስዋሲ ድሕሪ ዘይተማሂርካስ ትሕቲ ሰብ ኢኻ ክትከውን ዝዓይነቱ ማለት እዩ ሕጂ ንዑ ንኸይኮን ኢኻ ንውላዶም ልዕሊ ማንም ዝገብሩሉ ማለት እዮም እዚ እንታይ ይኾን ኣሎ እቲ ወላዲ እቲ ኣብ ነፍሱ ዝነበረ ሃጓፍ ኣብ ውላዱ ንኽምላእ መጣ እዚ ወፃኢታት ገይሩ ኮስኪሱ ዕብይዎ ገለ ማለት እዩ ዘርሳ ዓንስ 2006 ሰዋኸልና ማለት እዩ ስራ ዝራ ሚኒስትር ትምህርቲ መን ነይሩ ሰመረ ተሶም ነይሩ ሽሕና ወሪና ሕሰቦ 20,000 ካብ ኤርትራ ሙሪና መፂና ኣብዚ ማለት እዩ ሰብሲ ንኽመሃር እዩ ትመፅእ ዘለዉ ብዙሕ ተስፋታት ይቡ ተማሂርኩም ከምዚ ክትኮኑ ኢኹም ዶ ከምዚ ገለገለ ብዙሕ ተዛሪቡ ድሓር ሕቶን ርኢቶን ኢሉ ማለት እዩ ሓደ መፂ ሽዑ ኣብ መሬት ኢና ንደቅስ ነርና ወድመን ኣብ ዓላድ ክትደቅስ ወድመንካ ኣብ መሬት ደቂሱ ክመሃር እዚኣ ሕቶ ይቡ ማለት እዩ ስለዚ ፍታሕኒ ዓራት ግብርና ኣለኹ እሱ ሕጂ ሓደ ሚኒስትር ናይ ትምህርቲ ዝኾን ዘሎ እሱ ግን እንታይ መሊስዎ ንስኻስ 5 ኪሎ ሜትር ከይድካ እናተጓዓዝካስ እንታይ ብዛዕባ ናይ መሬት ነገር ክትዛረብ ኢኻ ርአት መልሱ ማለት እዩ ሽዑ ሓደ ቅጭ ምስ መፆ ደይቡ ኣብ መድረኽ እንታይ ኢልዎ እዚ ኩሉ ተስፋታት ክተልና ፀናሕካስ ኢልዎ ብፒሮ ፃሓፍ ጎሮ ኢልዎ ምክንያቱ ሲ ኦልሬዲ እንታይ ዝኾን ዘሎ ፍሩስ ዝኾን ዘሎ በቲ ዘራርቡ ሲ በቲ ሙሉእ ተስፋታት ክበና ኢሉ ሲ ብድሕሪቲ ዝምልሶ ነበረኻ እንታይ ተስፋ ዝቆርፅ ሕጂ ኮም እያ ሓደ ነገር ሲ ዝኣመንካሉ ማለት እዩ 20,000 ሲ ፋሒልና ምሽ ወፂና ጥቕሚ ከምዘይብሉ ትምህርቲ ሲ ኣረዲና ማለት ሚኒስተር ስለዚ ሃጓፋትና ሲ እቶም መራሕቲ ኣብ ኤርትራ ትዛዕበየ ነገር ጠንቅታቱ ትዛዕበየ ነገር በቃ ትምህርቲ ምሽ ሓደ ሰብ ከም ይመሃር ምሽ ትኽኢሉ ሓደ ሰብ ፈለኛ ሞገል ኣይኮነ ትኽኢሉ ናብ ትምህርቲ ዝኣቱ ቀለም ትምህርቲ ቀምስ ይኸይድ ማለት እዩ ትዛዕበየኻ ትምህርቲ ሃጓፋትካ እንታይ ነርና መሲላ ኣብ ኤርትራ ዝኾነ ሰብ እንግሊሽ ሓውሽ ዝዛረብ ተኾይኑ ግነት ኢኻ ትመሃር ኢኻ ከምዚ ድለ እንግሊሽ ኣይተመሃርና ክሳብ 12 ማለት ካብ 7 ክሳብ 11 እዩ ዘሎ ዝኾነ እንግሊሽ ሓውሽ ተዛሪቡ ሲ ኣታታይ ኣርያ ገለ በሃል ናይ ምድሃል ነይሩ ሕጂ ብኸምንታይ እስከ ሰብሲ ወላ ተኣፍልጦ ሲ ክደፍኖ ጀሚሩ ክፈርሕ ጀሚሩ እሱ ሕጂ ንምንታይ ዳ ኣመሃር ኣሎ ዳ እሞ እንግሊሽ ተዛረብ ተኾይኑ ኣብዚ ዓዲ እኮ ሕጂ ለውካ 11 ተማሃረ ሲ ወላ ሓደ እንግሊሽ ክዛረብ ዘይክእል ሰብ ኣሎ ኤርትራውያን ብዙሓት ኣለዉ እዚ ዓዲ 12 ወላ ልዕሊ ኸይዶም ወላ ሓንቲ ክዛረቡ ዘይክእሉ ዛስ ወይ ካብቲ ተደፊኖም ዝመፁ እዮም ታውጋፋት ኣብኡ ሲ ወላ ኣብዚ ሒዞሞ መፁ ሕብረተሰብ ኣብ ነንሕድሕዱ ፀቕጢ ነይርዎ እዩ ፀቕጢ ነይርዎ መጀመርታ ኣብቲ ናይ ትምህርቲ ማለት እዩ ሓደ ምሁር ሰብ ተኾይኑ ሲ ተፈርሐ ነይሩ ኣክኒ ዝቐርቦ ሰብ ሲ ካብ ዋሃድም እዚ ሬድዮ ኤረና ድምፂ ራድዮ ኤረና እዩ ዝኸበርኩም ተኸታተልቲ መደብ መንእሰያት ንሎሚ ዝበልናዮ መደብ ከም ዝተኸታተልኩምዎ እዩ ነይሩ ኣብ ዝመፅእ ሰሙን ብዝቕፅል ክፋል ክሳብ ዝንራኸብ ምስ ተረፉ መደባት ሬድዮ ኤረና ንሓድገኩም ሰናይ ቀነ